ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤር ቲቪ? ዜናዊ መሰናድኦና ዝፍነወሉ ሰዓት ኣኺሉ፣ ንሎሚ ቀዳም 1 ነሓሰ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ፍልም። ኣብ ንኡስ ዞባ ፎሮ ኣብ ትምህርቲ ዝተገብረ ወፍሪ ጽቡቕ ውጽኢት ይርከቦ ኣሎ። ኣብ ንኡስ ዞባ ጸሮና ሕማም ዓሶ ንምክልኻል መድሃኒት ይንጸግ ኣሎ። ኣብ ንኡስ ዞባ ሓጋዝ ጠለባት ኣብያተ ትምህርቲ ንምምላእ ብደረጃ ኮም ዝውሰድ ተበግሶታት ተመጒሱ። ቁጠባ ኤውሮጳዊ ሕብረት ብልዕሊ 12 ሚእታዊት ከም ዘንቆልቆለ ተሓቢሩ። ኣሜሪካ ልዕሊ 1000 ተወሰኽቲ ወተሃደራት ናብ ፖላንድ ክትልእኽ ምዃና ተገሊጹ። ኣብ መንጎ ሰራዊት ኣፍጋኒስታንን ፓኪስታንን ብዝተወልዐ ግጭት ሰብኣዊ ክሳራታት ወሪዱ። ዝርዝር ዜና። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ፎሮ ኣገልግሎት ትምህርትን ተሳታፍነት ኣብ መኣዲ ትምህርትን ንምሕያል ዝግበር ዘሎ ጻዕርን ወፍርን ጽቡቕ ውጽኢት ይርከቦ ኣሎ። ከም ውጽኢት ናይዚ፣ ቁጽሪ ኣብያተ ትምህርቲ ካብ 3 ናብ 40 ብምብራኹ፣ ተሳታፍነት ተምሃሮ ኣብ ዝሓለፈ 5 ዓመታት ብ8.5 ሚእታዊት ከም ዝዓበየ ዝሓበረ ሓላፊ ትምህርቲ ኣብቲ ንኡስ ዞባ መምህር እስማዒል ዓሊ፣ ተሳትፎ ደቂ ኣንስትዮ ኣብ መባእታን ማእከላይ ደረጃን 50 ምብጽሑ፣ ንውጽኢታውነት ዝተኻየደ ጎስጓሳትን ዝተገብረ ወፍርን ዘነጽር ምዃኑ ብምጥቃስ፣ ኣብ ካልኣይ ደረጃ ዝረአ ምንካይ ንምግታእ ኣብ ንቕሓት ዘተኮረ ውሁድ ስራሕ ከም ዘድሊ ሓቢሩ። ኣብቲ ንኡስ ዞባ ኣስታት 70 ሚእታዊት ካብ ተምሃሮ ኣብ ዝተማልአ ኣብያተ ትምህርቲ ከም ዝመሃሩ ጠቒሱ ድማ፣ ኣብዚ ዓመት እዚ ኣብ ኡምለ፣ ደናንሎን ዑመር ቃብረን ሓደስቲ ናይ መባእታ ኣብያተ ትምህርቲ፣ ኣብ ኢራፋይለ ድማ ሓንቲ መዋእለ ህጻናት ከም እተሃንጻ ብምግላጽ፣ እዚ ኣብ መስርሕ ምምሃርን ምስትምሃርን ዓቢ ኣስተዋጽኦ ከም ዝገብር ጽኑዕ እምነቱ ገሊጹ። ብዘይካዚ መምህር እስማዒል ኣብ 2017 ብንፋስ ዚንጓ ተቐንጢጡ ካብ ስራሕ ወጻኢ ኮይና ዝጸንሐት ቤት ትምህርቲ ማእከላይ ደረጃ ኢራፋይለ ተጸጊና ንኣገልግሎት ድልውቲ ከም ዘላ ኣረዲኡ። ኣብ ንኡስ ዞባ ፎሮ ኣብ 14 ምምሕዳራት ከባቢ ኣብያተ ትምህርቲ ከም ዘለዋ፣ መሃይምነት ንምጥፋእ ዝተኻየደ ጻዕሪ እውን ዝምስገን ውጽኢት የመዝግብ ከም ዘሎ ዝገለጸ መምህር እስማዒል፣ ብፍላይ ኣብተን ሓደስቲ ኣብያተ ትምህርቲ ዝተወሃደለን ከባቢታት ተሳትፎን ብቕዓትን ተምሃሮ ንምዕባይ ዝያዳ ጻዕሪ ከም ዝሓትት ኣገንዚቡ። ኣብ ዞባ ሰሜናዊ ቀይሕ ባሕሪ ካብ ጠቕላላ ኣብቲ ዞባ ዝርከባ 426 ኣብያተ ትምህርቲ እተን 80 ሚእታዊት ኣብ ርሑቕ ገጠራት ዝተደኮና ምዃነን ሰነዳት ጨንፈር ሚኒስትሪ ትምህርቲ የነጽር። ኣብ ንኡስ ዞባ ጸሮና ጎኒ ጎኒ እቲ ሕማም ዓሶ ንምቁጽጻር ጣንጡ ዝፋረያሉ ጎዳጉዲ ናይ ምድፋንን ሕሙማት ዓሶ ናይ ምፍዋስን ዕዮ ካብ 8 ሓምለ ክሳብ 23 ዓድታት ጸረ ጣንጡ መድሃኒት ይንጸግ ኣሎ። ሓላፊ ማእከል ጥዕና ጸሮና ነርስ ተስፋማርያም ሰመረኣብ ንኤሪና ኣብ ዝሃቦ ሓበሬታ፣ ነቲ ዕማም ንምዕዋት እኹል ዓቕሚ ሰብን መድሃኒትን ተዋፊሩ ከም ዘሎ ብምግላጽ፣ ዝንጸግ ዘሎ መድሃኒት ክሳብ 6 ወርሒ ኣገልግሎት ስለ ዘለዎ፣ ኣድማዒ ውጽኢት ንምርካብ ህዝቢ ኣባይቱ ካብ ምልቕላቕ ክቑጠብ ኣዘኻኺሩ። ንኡስ ዞባ ጸሮና ሕማም ዓሶ ካብ ዝረኣየለን ንኡስ ዞባታት ደቡብ እኳ እንተኾነት፣ ኣብ ዝሓለፈ ዓመታት ብዝተኻየደ ጻዕሪ እቲ ሕማም ናብ ዝተሓተ ደረጅኡ ከም ዝወረደ ነርስ ተስፋማርያም ብተወሳኺ ገሊጹ። ብኻልእ ወገን፣ ዛጊት ኣብ ንኡስ ዞባ ጸሮና ልዕሊ 440 ሚሊ ሜተር ዝዓቐኑ ዝናብ ከም እተመዝገበ፣ ኣብ መብዛሕትኡ ከባቢታት ድማ ክራማት ጽቡቕ ይቕጽል ከም ዘሎ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣፍሊጡ። ብ27 ሓምለ ብዝሃረመ ዝናብ ኣብ ምምሕዳር ከባቢ እንዳባ እስቲፋኖስ ወዲ 20 ዓመት መንእሰይ ብውሕጅ ክውሰድ እንከሎ፣ 30 ሄክታር ዘራእቲ ከም እተደምሰሰ፣ ኣብ ምምሕዳር ከባቢ ዑና ዓንዶም ድማ ሸውዓተ ኣባይትን 10 ሄክታር ዘራእትን ብንፋስን ዝናብን ከም ዝዓነወ ወኪል ኤሪና ሓቢሩ። ነበርቲ ንኡስ ዞባ ማይምነ በብኸባቢኦም ተወዲቦም ዝተፈላለየ ልምዓታዊ ንጥፈታት የሰላስሉ ከም ዘለዉ ወኪል ኤሪና ሓቢሩ። በዚ መሰረት፣ ተቐማጢ ምምሕዳር ከባቢ መቓብር ጻብላ ዓቕምታቶም ኣወሃሂዶም ኣብ መስመር ማይምነ ዓዲ ዃላ ካብ ዓዲ መሮቢ ክሳብ ዓዲ ቀለቤት ንመጓዓዝያ ኣሸጋሪ ኮይኑ ዝጸንሐ ጽርግያ ጸጊኖም። ብተመሳሳሊ፣ ተቐማጢ ምምሕዳር ከባቢ ሽምቶምቦሳ ካብ ማይምነ ናብ ዓዲ ሓንዘ ከምኡ እውን ካብ ማይምነ ናብ ዓዲ ብሓይላይ ዝወስድ ናይ ሓመድ ጽርግያታት ንምጽጋን ኣድማዒ ወፈራታት ኣካይዶም። ካልኦት ምምሕዳራት ከባቢ ናይቲ ንኡስ ዞባ እውን በብከባቢአን ዝተፈላለየ መዋእታዊ ንጥፈታት የካይዳ ከም ዘለዋ ካብቲ ቦታ ዝበጽሓና ሓበሬታ የነጽር። ኣብ ንኡስ ዞባ ሓጋዝ ጠለባት ኣብያተ ትምህርቲ ንምምላእን ሕጽረታተን ንምቅላልን ብምውህሃድ ኮምን ምምሕዳራትን ተበግሶታት ይውሰዱ ኣለዉ። በዚ መሰረት መባእታን ማእከላይን ደረጃ ቤት ትምህርቲ ሓሻይ ሓድሽ ቀጽሪ ክስርሓላ እንከሎ፣ ሓድሽ መስመር ኣገልግሎት ማይ ተኣታትዩ ዝነበረ ጸገም ከም እተቐንጠጠ ክፍለጥ ተኻኢሉ ኣሎ። ርእሰ መምህር እታ ቤት ትምህርቲ መምህር ሳሙኤል ብርሃነ ንኤሪና ኣብ ዝሃቦ ሓበሬታ፣ ቀጽሪ ብምስርሑ ተምሃሮ ከይተረበሹ ትምህርቶም ክከታተሉ ኣብ ርእሲ ምኽኣሎም፣ ኣደዳ ኣራግጽ ጽሪት ዝኸውን ዝነበረ ኣግራብ እውን ኣብ ጽቡቕ ደረጃ ከም ዝርከብ ገሊጹ። ብዘይካዚ ኣብታ ቤት ትምህርቲ ኣብ ግቡእ ዕድሚኦም ዕድል ምጅማር ትምህርቲ ንዝሓለፎም ህጻናት ዘገልግል ክልተ ክፍልታት ይስራሕ ከም ዘሎ ክፍለጥ ተኻኢሉ ኣሎ። መምህር ሳሙኤል ብርሃነ ኣብ መወዳእታ፣ እታ ቤት ትምህርቲ ዝነበራ ጸገም ልዕሊ ፍርቂ እኳ እንተተፈትሐ፣ መሰረታዊ ጽገና የድልያ ስለ ዘሎ ቆላሕታ ክግበረላ፣ ከምኡውን ፋሕ ኢለን ዘለዋ ዓድታት ተጠቀምቲ ክኾና ምእንቲ መስርሕ ምጥርናፈን ክድፈኣሉ ተማሕጺኑ። ኣብ ውሽጢ ሃገርን ወጻእን ዝነብሩን ንመንበርን ንትካላትን ዝኸውን ኣባይቲ ዝውንኑን ዜጋታት ንወገናቶም ሕድገት ክፍሊት ክራይ ገይሮም። ንዝተዳለወ ዜናዊ ጸብጻብ ዳንኤል ገብሩ ከቕርቦ እዩ። ብመሰረት ካብ ምምሕዳር ዞባ ማእከል ዝበጽሓና ሓበሬታ፣ ኣብ ምምሕዳር ንኡስ ዞባ ገዛ ባንዳ ተቐማጦ ጀርመን ወይዘሮ ለተ ንጉስ መሓሪ ምስ በዓል ቤታ ኣቶ ስብሃቱ ወልደጽዮን ንኽልተ ተኻረይቲ ናይ ክልተ ወርሒ፣ ስማ ክጥቀስ ዘይደለየት ንሓደ ተኻራዪ ናይ ሓደ ወርሒ፣ ወይዘሮ ኣለም ፊተውራሪ ኣብርሃ ምስ በዓል ቤታ ነፍስሄር ተኽለ ገብረየሱስ ኣብ ሓድሽ ዓዲ ንትሽዓተ ተኻረይቲ ናይ ክልተ ወርሒ፣ ኣቶ ቴድሮስ ተኽለ ድማ ኣብ ኣኽርያ ንሰለስተ ተኻረይቲ ናይ ክልተ ወርሒ፣ ኣቶ ስብሃቱ ሃይለማርያም ኣብ ቪላጆ ንሓደ ተኻራዪ ናይ ሓደ ወርሒ፣ ተቐማጢ ስዑዲ ኣቶ ምሕረተኣብ መብራህቱ ንሓደ ተኻራዪ ናይ ሰለስተ ወርሒ፣ ስድራ ነፍስሄር ቀሺ ገብረመስቀል ብርሃነ ድማ ን10 ተኻረይቲ ናይ ሰለስተ ወርሒ ሕድገት ገይሮም። ኣብ ምምሕዳር ከባቢ ኣኩዱባ ብተመሳሳሊ፣ ስድራ ስዉእ ዳዊት ፎቶ ንኽልተ ተኻረይቲ ናይ ሽዱሽተ ወርሒ፣ ቀሺ ሃንስ ገብረገርግሽ ንሰለስተ ተኻረይቲ ናይ ክልተ ወርሒ፣ ኣቶ ተስፊት የማነኣብ ንሓደ ተኻራዪ ናይ ሓደ ወርሒ፣ ስሞም ክጥቀስ ዘይደለዩ ክልተ ኣካረይቲ ንሽዱሽተ ተኻረይቲ ኮሮና ካብ ሃገርና ክሳብ ዝጠፍእ፣ ይርጋኣለም መብራህቱ ንሓደ ተኻራዪ ናይ ክልተ ወርሒ፣ ለተኺዳን ቀሺ ሃብተስላሴ ንኽልተ ተኻረይቲ ናይ ኣርባዕተ ወርሒ፣ ኣቶ ሰመረ ጸጋይ ንኽልተ ተኻረይቲ ክሳብ መወዳእታ 2020፣ ወዘነት ተላ ድማ ንሰለስተ ተኻረይቲ ናይ ክልተ ወርሒ ክፍሊት ክራይ ሰሪዞምሎም። ብዘይካዚ ቀሺ ተወልደ ተስፋይ ንሽዱሽተ ተኻረይቲ ንሓደ ወርሒ፣ ሽሻይ ጎይትኦም ንሰለስተ ተኻረይቲ ንኽልተ ወርሒ፣ ኤፍሬም ተኽለማርያም ንኽልተ ተኻረይቲ ንሓደ ወርሒ፣ ኪዳን ነጋሽ ንኽልተ ተኻረይቲ ንሓሙሽተ ወርሒ፣ ዳዊት ካሕሳይ ንሰለስተ ተኻረይቲ ክሳብ ወርሒ ታሕሳስ 2020፣ ኣፈወርቂ ገብረክርስቶስ ንሓደ ተኻራዪ ንሰለስተ ወርሒ፣ ኣስጎዶም ኣብርሃ ንሰለስተ ተኻረይቲ ንኽልተ ወርሒ፣ ኣለም ወልዳይ ንኣርባዕተ ተኻረይቲ ንሓደ ወርሒ፣ ሓዳስ ዑቕባጽዮን ንኽልተ ተኻረይቲ ንኣርባዕተ ወርሒ፣ ስማ ክጥቀስ ዘይደለየት ንኽልተ ተኻረይቲ ንኽልተ ወርሒ፣ ቀሺ በራኺ ተኽለ ንኽልተ ተኻረይቲ ንሰለስተ ወርሒ፣ ገብረሃዋርያት ዓንደብርሃን ንሰለስተ ተኻረይቲ ንኽልተ ወርሒ፣ ኪዳነ ገብራይ ንሰለስተ ተኻረይቲ ንሓደ ወርሒ፣ ተስፋልደት ቀሺ ገብረህይወት ንኽልተ ተኻረይቲ ንኽልተ ወርሒ፣ ተስፉ ማኢል ንኽልተ ተኻረይቲ ንኽልተ ወርሒ፣ መሓሪ ጎደፋ ንኽልተ ተኻረይቲ ንሓደ ወርሒ፣ ኣልኣዛር ጸጋይ ንኽልተ ተኻረይቲ ንሓደ ወርሒ፣ ብርሃነ ፍረዝጊ ንኽልተ ተኻረይቲ ንኽልተ ወርሒ፣ ሰንበቱ ምሕጹን ንሓደ ተኻራዪ ንሓደ ወርሒ፣ ተስፋኣለም ገብረሃንስ ድማ ንኽልተ ተኻረይቲ ንኽልተ ወርሒ ካብ ክፍሊት ክራይ ነጻ ኢሎምዎም። ከምኡ እውን ብርኽቲ ቀሺ ተስፋጽዮን ንሰለስተ ተኻረይቲ ናይ ሰለስተ ወርሒ፣ ንሓደ ድማ ክሳብ ብህይወት ዘሎ፣ ስማ ክጥቀስ ዘይደለየት ተቐማጢት ስዑዲ ንኽልተ ተኻረይቲ ናይ ክልተ ወርሒ፣ ለተብርሃን ገብረህይወት ንሰለስተ ተኻረይቲ ናይ ሓደ ወርሒ፣ ገብረኣብ ገብረክርስቶስ ንኽልተ ተኻረይቲ ናይ ሓደ ወርሒ፣ ተስፋይ ቀለታ ንኣርባዕተ ተኻረይቲ ናይ ሓደ ወርሒ፣ ገብረመስቀል ገብረእግዚኣብሄር ንሽዱሽተ ተኻረይቲ ናይ ሓደ ወርሒ፣ መስፍን ቀሺ ኣስፍሃ ንኣርባዕተ ተኻረይቲ ናይ ሓደ ወርሒ፣ መድሃኔ ሚካኤል ንኣርባዕተ ተኻረይቲ ናይ ሓደ ወርሒ፣ ከሰተ ሚካኤል ንሰለስተ ተኻረይቲ ናይ ሓደ ወርሒ፣ ቴድሮስ ሚካኤል ንሰለስተ ተኻረይቲ ናይ ሓደ ወርሒ፣ ብስም ተኽለ ሃይለ ንኣርባዕተ ተኻረይቲ ናይ ክልተ ወርሒ፣ ብስም ተስፋዝጊ ኣብርሃም ንሓደ ተኻራዪ ናይ ሓደ ዓመት፣ ወልዱ ከበደ ንሓደ ተኻራዪ ናይ ሓደ ወርሒ፣ ገብረላሰ ተኽለ ድማ ንኣርባዕተ ተኻረይቲ ናይ ሓደ ወርሒ ክፍሊት ሰሪዞምሎም። እዚ ከምዚ ኢሉ እንከሎ፣ ነበርቲ ካርቱም ሱዳን ኣቶ ተኽለ ወልደሃንስ ምስ በዓልቲ ቤቱ ወይዘሮ ርሻን ባህልቢ ኣብ ባረንቱ ንሓደ ተኻራዪ ንሸሞንተ ወርሒ፣ ኣቶ ታደሰ ብሩሽ ኣብ ተሰነይ ንሓደ ተኻራዪ ንሰለስተ ወርሒ፣ ነባሪ ከሰላ ኣቶ ተወልደብርሃን ሓይለኣብ ንሓደ ተኻራዪ ንሰለስተ ወርሒ፣ ተቐማጢ ገዳርፍ ኣቶ መሓመድ ሽፋ ሙሳ ኣብ ጸሎት ንኡስ ዞባ ጋላ ነፍሒ ንኣርባዕተ ተኻረይቲ ንሓደ ወርሒ፣ ነባሪ ፖርት ሱዳን ኣቶ ጸጋብርሃን ኣንጎሶም ድማ ኣብ ጸሮና ንሓደ ተኻራዪ ንሓሙሽተ ወርሒ ካብ ክፍሊት ነጻ ኢሎሞም። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ቁጠባ ኤውሮጳዊ ሕብረት ብሰንኪ ኮሮና ቫይረስ ኣብ ካልኣይ ርብዒ ዓመት ናይ 2020 ብልዕሊ 12% ከም ዘንቆልቆለ ስታትስቲካዊ ጸብጻባት ገሊጾም። እቲ ቁጠባዊ ምንቁልቋል ድሕሪ 1995 ኣብቲ ሕብረት ካብ ዝተኸስተ ተመሳሳሊ ተርእዮ ዝዓበየ ኮይኑ ተመዝጊቡ ኣሎ። ስጳኛ፣ ኢጣልያን ፈረንሳን በቲ ተርእዮ ሕልፊ ካልኦት ኣባል ሃገራት ዝተሃስያ ምዃነን ኣብቲ ጸብጻብ ተጠቒሱ። ሰለስቲአን ሃገራት ብለበዳ ኮሮና ቫይረስ ከቢድ ሰብኣዊ ክሳራ ዝወረደን ሃገራት ኤውሮጳ ምዃነን ይፍለጥ። ኤውሮጳዊ ሕብረት ብሰንኪ እቲ ለበዳ ንዝወረደ ቁጠባዊ ክሳራ ንምሕዋይ 750 ቢልዮን ዩሮ ንምስላዕ ይሸባሸብ እኳ እንተሎ፣ እቲ ባጀት ምስቲ ዝወረደ ቁጠባዊ ክሳራ ብምንጽጻር ኣኻሊ ከም ዘይኮነ ክኢላታት እቲ ዓውዲ ይዛረቡ። ኮሮና ቫይረስ ኣብ ቁጠባ ዓለም ኣብ ውሽጢ 70 ዓመታት ዝለዓለ ክሳራ ከም ዘውረደ እዩ ዝጥቀስ። ኣሜሪካ ልዕሊ 1000 ተወሰኽቲ ወተሃደራት ናብ ፖላንድ ክትልእኽ ምዃና ሚኒስትሪ ምክልኻል ፖላንድ ሓቢሩ። እቲ ሰራዊት ኣብ ምብራቓዊ ሸነኽ ሃገሩ ከዕስክር ምዃኑ እዩ መንግስቲ ፖላንድ ብ31 ሓምለ ኣፍሊጡ። ኣሜሪካ ኣብ ጀርመን ካብ ዘሎ ኣስታት 35,000 ሰራዊታ ነቲ ኣስታት 12,000 ክትስሕቦ ምዃና ብምሕባር፣ 5,600 ናብ ካልኦት ሃገራት ኤውሮጳ ክተዋፍሮ ምዃና ምግላጻ ኣይርሳዕን። 4,500 ሰራዊት ኣሜሪካ ኣብ መሬታ ኣስፊራ ዘላ ፖላንድ ተወሰኽቲ ወተሃደራት ክትቅበል ድልውቲ ምህላዋ ክትሕብር ጸኒሓ እያ። ምልኣኽ ተወሰኽቲ ወተሃደራት ኣሜሪካ ናብ ፖላንድ ወተሃደራዊ ዝምድና ክልቲኤን ሃገራት ኣብ ምድንፋዕ እወታዊ ተራ ከም ዝህልዎ ይግለጽ። ብዘይካዚ እቲ ወተሃደራዊ ተልእኾ ናብ ሩስያ ዝቐንዐ መልእኽቲ ክህልዎ ከም ዝኽእል ወተሃደራውያን ተንተንቲ ይእምቱ። ሩስያ ኣብ መሬተን ሰራዊት ኣሜሪካ ከዕስክር ኣብ ልዕሊ ዘፍቀዳ ሃገራት ምብራቕ ኤውሮጳ ስጉምቲ ክትወስድ ከም እትኽእል ከተጠንቅቕ ጸኒሓ እያ። ህላወ ሰራዊት ኣሜሪካ ኣብ ምብራቕ ኤውሮጳ ንሩስያ ጸጥታዊ ስግኣት ከም ዝፈጥር ይጥቀስ። ትማሊ 31 ሓምለ ኣብ መንጎ ሰራዊት ኣፍጋኒስታንን ፓኪስታንን ብዝተወልዐ ግጭት ብውሕዱ 22 ሰላማውያን ሰባት ከም እተቐትሉ ተቓሊሑ። በቲ ኣብ ዶብ ዝተኸስተ ግጭት 15 ኣፍጋናውያንን ሸውዓተ ድማ ፓኪስታናውያን ከም እተቐትሉ እዩ ዝሕበር ዘሎ። ብሰንኪ እቲ ግጭት ህሱያት ዝርከብዎም ልዕሊ 110 ሰባት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ጠንቂ እቲ ዕጥቃዊ ረጽሚ ዛጊት ከም ዘይተፈልጠ፣ ክልቲኤን ጎረባብቲ ሃገራት ድማ በቲ ጉዳይ ንሓድሕደን ይወቓቐሳ ከም ዘለዋ ነቲ ኩነታት ብቐረባ ዝከታተሉ ወገናት ሓቢሮም። ምንቅስቓስ ህዝቢ ካብን ናብን ኣፍጋኒስታንን ፓኪስታንን ፍቑድ እኳ እንተኾነ፣ ብሰንኪ ሽበራዊ ተርእዮታት ጸጥታዊ ሓለዋ ከሪሩ ከም ዘሎ ይግለጽ። ክልቲኤን ሃገራት ብሽበራዊ መጥቃዕትታት ንሓድሕደን ክወቓቐሳ ምጽንሐን እዮም ጸብጻባት ዘረድኡ። ፕረዚደንት ኣፍጋኒስታን ኣሽራፍ ቃኒ 500 ተወሰኽቲ ኣባላት ጣሊባን ነጻ ክልቀቑ ኣዚዙ። እዚ ሓድሽ ተበግሶ እወታዊ መልሰ ግብሪ ናይቲ ጣሊባን ብምኽንያት ዒድ ኣል ኣድሓ ዝወሰዶን ንሰለስተ መዓልታት ዝቕጽልን ተኹሲ ናይ ምቁራጽ ስጉምቲ ምዃኑ ፕረዚደንት ቃኒ ሓቢሩ ኣሎ። ጣሊባን ካብ ትማሊ 31 ሓምለ ተግባራዊ ከም ዝኸውን ዝገለጾ ተኹሲ ናይ ምቁራጽ ስጉምቲ ከም ዝወስድ ድሕሪ ምግላጹ፣ መንግስቲ ኣፍጋኒስታን ብእወታ ከም እተቐበሎ ይፍለጥ። ፕረዚደንት ኣሽራፍ ቃኒ እቲ ስጉምቲ ኣብ መንጎ መንግስትን ጣሊባንን ክካየድ ንዝኽእል ቀጥታዊ ዘተ ባይታ ከጣጥሕ ዘለዎ ተስፋ ገሊጹ ኣሎ። መንግስቲ ኣፍጋኒስታንን ጣሊባንን ኣቐዲሞም በብወገኖም ብርክት ዝበሉ እሱራት ከም ዝለቐቑ ጸብጻባት ይጠቕሱ። ብኻልእ ወገን፣ ብ30 ሓምለ ኣብ ምብራቓዊ ሸነኽ ኣፍጋኒስታን ብዝተኻየደ መጥቃዕቲ ቦምብ ኣባላት ጸጥታ መንግስቲ ዝርከብዎም ብውሕዱ 18 ሰባት ከም እተቐትሉን ዓሰርተታት ከም ዝቖሰሉን ተቓሊሑ። እቲ መጥቃዕቲ ሒደት ሰዓታት ካብቲ ጣሊባን ተኹሲ ናይ ምቁራጽ ስጉምቲ ከም ዝወስድ ዝሃቦ መግለጺ እዩ ተፈጺሙ። እንተኾነ ግን ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን። ሩስያ ኣብ ከባቢ ጸሊም ባሕሪ ኣብ ሉዓላዊ ክሊ ኣየራ ከም ዝቐረባ ንዝገለጸተን ክልተ ስለያ ነፈርቲ ኣሜሪካ ዓጊታ ከም ዝመለሰት ሓቢራ። ሩስያ ነዚ ናይ ብ30 ሓምለ ፍጻሜ ሓዊስካ ውሽጢ ሓደ ሰሙን ጥራይ ኣርባዕተ ግዜ ክሊ ኣየራ ከም ዝቐረባ ንዝጠቐሰተን ነፈርቲ ኣሜሪካ ኣኳሊማ ከም ዝመለሰት ጸብጻባት ሚኒስትሪ ምክልኻል እታ ሃገር ይሕብሩ። ኣሜሪካ ብዛዕባ እቲ ጉዳይ ዝሃበቶ መግለጺ ዛጊት የለን። ኣሜሪካን ሩስያን ብሰንኪ ጂኦፖለቲካዊ ረብሓታት ከምኡ እውን ብጉዳይ ዩክሬንን ሶርያን ኣብ ወተሃደራውን ዲፕሎማስያውን ዘይምቅዳው ኣትየን ምህላወን ይፍለጥ። ናይ መወዳእታ ዜና። ኢራን ብጉዳይ ኑክሌሳዊ መደባታ ምስ ኣሜሪካ ከም ዘይትዝቲ ሃይማኖታዊ መራሒ እታ ሃገር ኣያቶላህ ዓሊ ኻሚኒኢ ሓቢሮም። ምስ ኣሜሪካ ዝካየድ ዘተ ኑክሌሳዊ ዓቕሚ ኢራን ብምድኻም ጽልዋኣ ኣብ ዞባ ማእከላይ ምብራቕ ንምጉዳል እንተዘይኮይኑ ካልእ ረብሓ ከም ዘይብሉ ኣያቶላህ ዓሊ ኻሚኒኢ ብ31 ሓምለ ኣብ ዝሃቦ መግለጺ ኣረዲኡ። እቲ ሃይማኖታዊ መራሒ ብዘይካዚ ኢራናውያን ካብ ኣሜሪካ ንዝመጽእ ዘሎ ጸቕጢ ንምብዳህ ብሓባር ክቃለሱ ጸዊዑ። ምምሕዳር ፕረዚደንት ዶናልድ ትራምፕ ንኑክሌሳዊ መደባት ኢራን ብዝምልከት ኣብ 2015 ካብ ዝተበጽሐ ስምምዕ ኣብ መፋርቕ 2018 ከም ዝሰሓበ ኣይርሳዕን። እቲ ስጉምቲ ብዘተ ክፍታሕ ተስፋ ተገይሩሉ ንዝነበረ ዲፕሎማስያዊ ዘይምቅዳው ኣሜሪካን ኢራንን ከም ዘማህመኖ እዩ ዝግለጽ። ኣሜሪካ ካብቲ ስምምዕ ድሕሪ ምስሓባ ኣብ ልዕሊ ኢራን ተደጋጋሚ እገዳታት ከም ዘጽደቐት፣ ከም ሳዕቤኑ ድማ ክልተኣዊ ዘይምቅዳው መሊሱ ከም ዝኸረረ ጸብጻባት ይሕብሩ። ንሰዓት ዝተዳለወ ሓፈሻዊ ዜናዊ መሰናዶ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም እናመስገንኩ፣ ዝተረፉ መደባት ኤሪ ቲቪ ክትከታተሉ ሓድገኩም። ብወገነይ ብሩኽ መዓልቲ።